أشتيلو كلاشين كان أمانكم عسيلو كتين حمالها توترو دانا بوها جنبال العسير كتهاجم مدر دلوترو كتهاجم مدري دلوترو أبلكاتي تشنشات ميتن سمانان شمونتن هزباو جنبارن الزنارو دمسيسو كتماف عبت بمحرار أنصار مجزاتي إثيوبيا والتحدراون بوليتيكاون نتفتات النازايا خمس جميرو استراتيجياوي ربحاتات سلستنقانقي قد إرترا ببوليتيكاون سلامون أقباب كفتح أقلبو عبيت حيالان منقستاتن كرواب التهاجراتن كخون نايقدن كوينو بزحات انتلا عبيت حيلتات أورا حبرت سوفيت نبرن أمريكان أرئيمو زي فلطو تقداسنت بزعبا قد إرترا كريون مس مراحتي إرترا كرخون كماياتون قربنتهم كريو جميرهم كابز بمبقاس بتبقسو بريسيدنت جيمي كارتر أمونغو هزباو جنبارن إثيوبيان أبشان جاعت ميتن سمانان جاعتن ناي سلام زررب تجميرو أبززة السلام منقست إثيوبيا نتين عمتات بسم ومبديتاتن ومبدين صوع زنبر هزباو جنبار نفلما قزيه أبركب أتلانتا هزباوي جنبار حرنت إرترايلو كالعلو تقسيبو استراتيجياوي طموحات عبيتن أشن حيلتات زم زابله وتصيد حيلن صنعاتن مريح ودب هزباوي جنبارن هزبن دماينيرو دمر نايزي زبقسو زت السلام ولو كاب وغن بريسيدنت جيمي كارتر تبقسو يوصد مبر أبتحا حزقون مرقصيون جن شفت زمالقون نهزباوي جنبار مسمر كسحد سهقن كم زنبرن نايشعو السندات يمسكرو كابتي بريسيدنت جيمي كارتر أبشحن شعاتن ميتن سمانان شعاتن أبزكايات زنبرة مسرح سلام زكايدو زنبرة شرحيتات كم أبنت نمتقاس لو خزباو جنبار أبتي زكايات ركب ودب حورات هاجراتن ودب حدنت أفريقان كم تعذبتي قربو اللوام كبلن كاللو بريسيدنت جيمي كارتر جن ودب حورات هاجرات أبتي مسرح سلام كم تعذبي
ከይሳተፍ ብዙሕ ጻዕሪ ኣካይዶ ውድብ ሕቡራት ሃገራት እንተተሳቲፉ ንቃልሲ ህዝቢ ኤርትራ ከም ምእማንን ምቕባልን ስለ ዝውሰድ ህዝባዊ ግንባር ብወገኑ ውድብ ሕቡራት ሃገራት ኣብዚ መስርሕ እዚ ዘይምስታፉ ድልየት ፕሬሲደንት ካርተርን ልኡኽ ኢትዮጵያን ዘንጸባርቕ ጥራይ ከም ዝኾነ እቲ ጉዳይ ብኸምዚ እንተቐጺሉ እቲ ዝተገብረ ርክባትን ስምምዓትን ውዱቕ ከም ዝኾነ ብትሪ ንፕሬሲደንት ካርተር ኣነጺሩሎ ብሰንኪዝን ካልኦት ዓንቀፍቲ ጉዳያትን ድማ እቲ መስርሕ ሰላም ከይተዓወተ ተሪፉ ኣብዚ ግዜ እዚ ማለት 1989 ስርዓት ደርግ ራስ ገዝ ቆላማ ደጋማ ብዝብል ስም ንኸባቢታት ዞባ ደቡባዊ ቀይሕ ባሕሪ ካብ ካርታ ኤርትራ ፈሊኻ ንኤርትራ ንምብትታኽ ዝዕላምኡ መደባት ከተግብር ዝጽዕነርሉ ዝነበረ እዋን እውን ነይሩ እዚ ብልሓት እዚ ብላዕሊ ላዕሊ ክርአ እንከሎ ቀሊል ዝመስል ግን ከዓ ነቲ ንነዊሕ ዓመታት ከርተርት ዝብል ዝነበረ ተጋዳላይ መተሓራረፊ ዓሰብ እንተሃብናዮምስ እዚ ቃልሲ ውድእ ይኸውን ዝብል ዝምባሌ ክሕድር ነቲ ቃልሲ ከልምስ ዝነቐለ ሓደገኛ ግን ሕልማዊ ውጥን ነይሩ ከይተበገሰ ዝለመሰ ሸርሒ ኣብ 1990 ካብ ጥሪ ክሳብ ሰነ ኣብ መንጎ ዋና ጸሓፊ ህዝባዊ ግንባርን ፕሬሲደንት ጂሚ ካርተርን ናይ ሓያለ ደብዳቤታት ምልውዋጥ ተገይሩ ሎሚ ንድሕሪት ምልስ ኢልና እቲ አንጻር ህዝባዊ ግንባር ዝካየድ ዝነበረ ሸርሒ ብሓደ ወገን መሪሕነት ህዝባዊ ግንባር ዝርአ ዝነበረ ዘይምድህላልን ጽንዓትን ድማ በትኻልእ ምእንቲ ክበርህ ገለ ካብቲ ናይ ሽዑ ኣብ መጽሔት ሓርበኛ ቅጽ 2 ቁጽሪ 2 ሓምለ 1990 ዝሰፈረ ደብዳቤታት ከም ኣብነት ክነቕርብ ለካቲት 8 1990 ናብ ዋና ጸሓፊ ኢሳያስ አፈወርቂ ማእከላይ ሽማግለ ህዝባዊ ግንባር ኣኼቡ ዕውት ክኸውን ጽቡቕ ሙኔተ ይገልጸልካ እቲ ናይ ሰላም መስርሕ ብቕልጡፍ ንክቕጽል ከም ዘጽድቕ ድማ እምነተ እዩ ነቲ ብደርቂ ዝተጠቕዐ ሰሜናዊ ክፍልታት ረድኤት ብኣድማዕነት ከም ዝበጽሕ ናይ ምግባር ኣገልግሎትና ክንቅጽል ኢና ብዛዕባ እቲ ህዝባዊ ግንባር ሓርነት ኤርትራ ባጽዕነ ምንብዳብን ኣስመራ ንምሓዝን ውጥን ከም ዘለዎ ዝገልጽ መግለጺታትኩም ኣህጉራዊ ማሕበራት ረድኤት ስግኣትን ገሊጸን ኣለዋ ኣብ ኤርትራዊ ወተሃደራዊ ስርሒታት ክትኣታቶ እግደድ እየ ካብ ምጅማር ዝርርብ ሰላም ኣብ ዝሓለፈ መስከረት ጀሚርኩም ዝምጎስ ዓቕሊ ኣርኢኹም ንዓኹምን ህዝብኹምን ሓጋዚ ክኸውን ዝኽእል ብወገና እንታይ ተወሳኺ ስጉምቲ ምስ ዝውሰድ ምዃኑ ዝገልጽ ዝኾነ ሓበሬታ ክትቡኒ ንዓይ ሓጋዚ ክኸውን ይኽእል ኣኽባሪኻ ጂሚ ካርተር ለካቲት 14,1990 ናብ ፕሬሲደንት ጂሚ ካርተር ናይ ጥሪ 19 ለካቲት 8,1990 ክልተ ደብዳቤታትኩም ምቕባለይ ኣረጋግጽ ንኽብርነትኩም ብኽልቲኦም ወገናት ዝተፈረሙ ወግዓዊ ዕድመታት ናብ ኩሎም ዝተሓርዩ ተዓዘብቲ እንተላይ ሕቡራት ሃገራት ከይተላእኩን መልስታቶም ከይተፈልጠን ዝርርብ ሰላም ክንቅጽል ከም ዘይንኽእል ብተደጋጋሚ ሓቢርናኩም ነርና እዚ ጉዳይ እዚ ብግቡእ ከይተታሕዘ ኸኣ ብዛዕባ ዝኾነ ምስኡ ዝተኣሳሰሩ ኣርእስታትና ርእቶና ክንህብ ከም ዘይንኽእል ክሕብረኩም እፈቱ ንረድኤታዊ ጉዳያት ብዝምልከት ልኡኽ ህዝባዊ ግንባር ኣብ ኣትላንታ እንደገና ኸኣ ኣብ ናይሮቢ ናይ ጽቡቕ ድሌት መግለጺ ኣቕሪቡ ነይሩ ክቡርነትኩም ሽዑ ኣብቲ ጉዳይ ቅዱስ ኣይነበርኩምን ስለዚ ኸኣ ምይጥ ኣይተገብረሉን ሕጂ ብመልእኽትታትኩም ዝወሃብ ዘሎ ርእቶታት ከኣ ብዙሕ ኣድላይነት ዘለዎ ኣይመስለንን ኣብ ክንዲ ኣቐዲሞም ዝተጐስዩ ጉዳያትን ሕጂ ኣድላይነት ዘይብሎም ሕቶታትን ምልዓል ቅድም ቀዳድም ነቶም ናይ መስርሕ ሰላም ዕንቅፋታት ኣብ ምእላይ ክነተኩር ይግባአና ኣኽባሪኹም ኢሳያስ አፈወርቂ ለካቲት 26,1990 ናብ ፕሬሲደንት ጂሚ ካርተር ክቡርነትኩም ንግዳያት ደርቅን ጥሜትን ዘለኩም ዕቱብ ሓልዮት ብመልእኽትታት ጥራሕኹም ትገልጹ ካብ ሚያዝያ 1989 ጀሚርኩም ነዚ ኣርእስቲ እዚ ብምድግጋም ኣልዒልኩም ይኹን እምበር ካብ ስግኣት ናጻ ዝኾነ ረድኤታዊ ንጥፈታት ኣብ ምቅልጣፍ ይኹን ረድኤታዊ ሓገዝ ኣብ ምርካብ ዝኾነ ግብራዊ ኣበርክቶ ኣይገበርኩምን ኣብ ኣትላንታ ይኹን ናይሮቢ ኣብቲ ናይ ጽቡቕ ድሌት ወረቐትና ምስ ናይ ደርጊ ናይ ምዕጋቱ መርገጺ ስለ ዝተሰማማዕኩም ክዝረበሉ እውን ኣይትኽኣልን እዚ ኩሉ ድሕሪ ምግባር
ብዛዕባ ህዝብና ካብ ህዝባዊ ግንባር ንላዕሊ ከም እትግደሱ ብዛዕባ ስቃዩ ኣምሪርኩም ክትዛረቡ ምፍታንኩም የገርመኒ ከምታ ቀዲመ ዝርዝርኩልኩም ካብ ተቐጥታዊ ግዳይ ደርቅን ኩናትን ዝኾነ ህዝቢ ኤርትራ ዘይንጸር ኣካሉ ህዝባዊ ግንባር ንላዕሊ ቅዱስ ክትመስል ምፍታን ንዝኾነ ወገን ግቡእ ኣይኮነን እዚ ስለ ዝኾነ እቲ ናይ ለካቲት 24/1990 ጋዜጣዊ መግለጺኹም ኣይመሰጠንን ኣብቲ ጋዜጣዊ መግለጺኹም ናይ ፕሬሲደንት ኔሬሬ ስም ሕዋስኩም ከኣ ኣብቲ ጉዳይ ንዘለና መርገጺ ኣይልውጦን ፕሬሲደንት ኔሬሬ ብዛዕባ ክሳብ ሕጂ ዝጸንሐኩም ተራ ብዙሕ ቀጥታዊ ፍልጠት የብሎምን ኢሳያስ አፈወርቂ መጋቢት 6/1990 ናብ ኢሳያስ አፈወርቂ ንፕሬሲደንታት ቡሽን ጎርባቾቭን ንባይቶ ጸጥታ ሕቡራት ሃገራት ክምሕጸኑ ብግሊ ሓቲትዮም ሽሕኳ ኩሉ ተጻዕርታት ስቅያት ኣብ ክከላኸለሉ ዝኽእል ግዜ ይመጽእ እንተዘየሎ ፈተነና ክንቅጽሎ ኢና እተቕርብዎ ውሱን እማመታት ከኣ ሓጋዚ ክኸውን ይኽእል ውግእ ከም ብሓድሽ ምጅማሩ ሽሕኳ ዝሕዝን እንተኾነ ነቲ ልኡኽኩም ዝገበሮ ስምምዓት ብዝኾነ ይኹን መንገዲ ዝትሕስ ኣይኾነን ነቲ ናይ ነዊሕ ሸቶታትኩም ብዝመረጽኩሞ መንገዲ ክትክተሉ ሙሉእ መሰል ከም ዘለኩም ከኣ ብሩህ እዩ በንጻር ዳርጋ መላእ ዓለማዊ ተመክሮ ብረታዊ ግጭት ንጉዳይ ኤርትራ ክፈትሑን ንህዝብኹም ሰላምን ፍትሕን ከምጽኣሉን ይኽእል ይኸውን እንተዘይኮነ ድማ ማሕበረሰብ ዓለም ነዚ ዕማም እዚ በዚ ድሮ ጀሚርናዮ ዘለና መስርሕ ሰላም ንኽትበጽሕዎ ክሕግዘኩም ድልዊ ክኸውን እዩ ንመጻኢ ዘለኩም ድሌታት ወይ ጥሙሓት ምሳይ እንተትካፈልዎ ብጣዕሚ ሓጋዚ ምኾነ በንጻርቲ ረብሓኹም ጌርኩም እትኣምልሉ ዝኾነ ነገር ኣባኻዊ ኣብ ዝኾነ ኣባል ህዝባዊ ግንባር ሓርነት ኤርትራ ብሓይሊ ናይ ምግዳድ ዝምባል የለን ኣብ ልዕለይ ዘለካ ኩነኔ ወይ ነቐፌታ እንደገና ምድጋም ኣያድልን መልእኽትኻ ተቐቢለ ኣለኹ ዕርክነተይን ኣድናቆተይን ኣለካ ኣኽባሪኻ ጂሚ ካርተር ኣብ መወዳእታ ሕጥቦ ጽሑፍ ናይዛ ደብዳቤ ደጊምና ምስ ንርኢ ኣንጻር ረብሓኹም ጌርኩም እትኣምንሉ ዝኾነ ነገር ኣባኻዊ ኣብ ዝኾነ ኣባል ህዝባዊ ግንባር ብሓይሊ ናይ ምግዳድ ዝምባለ የለን ዝብል ኣለዎ ብርግጽ እቲ ሓያል ጎኒ ህዝባዊ ግንባር እዞም ጓኖት እሞኻልዕ ሓያላን ዝኣመኑሉ መርገጽ እዩ ኣንጻር ረብሓ ኤርትራ ንዝኾነ ዕላማ ዝኾነ ወገን ብሓይሊ ከስገድደና ከም ዘይክእል መልእኽቲ ፕሬሲደንት ጂሚ ካርተር ከይተረፈ ኣረጋጊጽዎ ኣሎ ሚያዝያ 14/1990 ፕሬሲደንት ካርተር ኣብ ሓደ ጋዜጣዊ ዋዕላ ኣብ ኖርዌይ ኦስሎ መንግስቲ ኢትዮጵያ ናብ ዝርርብ ሰላም ንኽምለስ ንዝቐረበሉ ዕድመ ተቐቢልዎ ካብቲ ኤርትራዊ ወገን ግን ተቐባልነት ኣይረኸብናን ኢሉ ሚያዝያ 16/1990 ክቡር ፕሬሲደንት ካርተር ኣብ ኖርዌይ ኣብ ዝገበርኩሞ ጋዜጣዊ ዋዕላ ህዝባዊ ግንባር ሓርነት ኤርትራ ምጽዋዕ ብምሓዙ ንመስርሕ ሰላም ዓንቂፉ መንግስቲ ኢትዮጵያ ንምቕጻል ዝርርብ ሰላም ንዝቐረበሉ ዕድመ ብኣወንታ መሊሱ ህዝባዊ ግንባር ሓርነት ኤርትራ ግን ገና ክምልስ ኣለዎ ዝኣመሰሉ መሰረት ዘይብሎም ክስታት ኣንጻር ህዝባዊ ግንባር ኣቕሪብኩም ጉጉይ ርእቶ ሒዝኩም ከም ዘለኹምን ከምዚኦም ዝኣመሰሉ መሰረት ዘይብሎም ክስታት ኣንጻር ህዝባዊ ግንባር ከም ናይ ጽቕጢ ስልትታት ከገልግሉ ይኽእሉ እዮም ዝብል ግምት እንተልይኩም ድማ ናብ ጌጋ ክትወድቁ ምዃንኩም ንኽቡርነትኩም ከረጋግጸልኩም ፈቱ ብተወሳኺ ዛ መልእኽቲ ነቲ ህዝባዊ ግንባር ዝርርብ ሰላም ናብ ቀንዲ ጉዳያት ንኸይሰግር ክሳብ ሕጂ ዝዕንቅፍ ዘሎ ሓጹራት ንምእላይ ዝገብሮን ዝቕጽሎን ዘሎ ኩሉ ጻዕርታት ትጐሲ ከምዚ ዝኣመሰለ ምትላል ንጠቓሚ ዕላማ ክገልግል ከም ዘይኽእል ንክቡርነትኩም ከዘኻኽር ደሊ እቲ ቀንዲ ዛዕባ ናይቲ ዝርርብ ዕንቅፋታት ምእላይ ክኸውን ደጋጊመ ክገልጽ ፈቱ ዝኾነ ካልእ ምይጥ ትርጉም ዘይብሉን ከንቱ ምውስዋስን ክኸውን ምዃኑ ጸቒጠ ክገልጽ ፈቱ ኢሳያስ አፈወርቂ ኣብዛ ደብዳቤ እዚኣ እንተርኢና ፕሬሲደንት ጂሚ ካርተር ንህዝባዊ ግንባር ዝርርብ ሰላም ከም ዝነጸገ ገይሩ ምቕራቡ ንህዝባዊ ግንባር ካብ ማሕበረሰብ ዓለም ጸቕጢ ክግበረሉ ዝእምት መግለጺ እዩ ነይሩ መልሲ ህዝባዊ ግንባር ግን ከም ቀደሙ ንጹር እዩ መሰረት ዘይብሎም ክስታት ብምቕራብ ኣንጻር ህዝባዊ ግንባር ከም ናይ ጸቕጢ ስልትታት ከገልግሉ ይኽእሉ እዮም ዝብል ግምት እንተልይኩም ድማ ናብ ጌጋ ክትወድቁ ምዃንኩምን ንኽብርነትኩም ከረጋግጽ ፈቱ ዝብል እዩ
نسي كونتات زي مززلنا يوم مدرخ كنزا مدودما يكاليو حقنا غوسخان زتفلالي سقطينا كايت كان منغست إرترا مرغص يكغير يفتنالو اتمل سجن كمتنا يشحن شعاتي ميتن تسعانيو أنصار منغست إرترا كم لايت سقطي سلتتات كغلغلو يخولو يوم زبل ميلاتات حيزوم نزسرح زلو وغنات نابجيغات ودقل لهم مبال أخاي منطل علي هذا حري محرار ودبات عن اتدحريو زقات صلي وتهدراو من تطافن حيلي هزباو جنبارن أمت مصاين سلازغولحي محبرسب عالمنا قد إرترا كم تنايك أدم عشيشيلو كحالفو يكالن هزباو جنبار ننوح إوان كو قصة دحر مصنح بحيلو نقول حتى عالم كسحب كيلو اتيابتي قزيتي ابي إثيوبيان إرتران استقاهد در قدما نتي أقالبو الرقويدو مخنياتو اتقنكو فتح ودبات عمت كامت راي سلازنبري ودبات عكا ابتعتي هزباو جنبار سلازنبرت فاتيوم صليوم مس هزباو جنبار كلازبو قدنات كوينوام بدليت هزباو جنبار دما رديت بودبات كم حلالف جميرو كابز اوان زننجو ام محبرسب عالم تخلونا صهاجر إرترا بروهنا خونا مسيو ابتي عمتي موداتا جنبوت كساف لما سنش حنشات ميتن تسعان بريسيدنتات غارباتشوفن جورج بوشن بزعبا قد إرترا بمزتاين حبار مجلس وصيوم إذا ركب زي وتصيتون تحسون بزي قدس كلت مرحة العلا حيالان بزعبا قد إرترا العلو مزتايوم قد إرترا تقوسيو كحلف زي كال أهقراوي أقداس نتكم زحازي أمسكيرو اتي بأمريكان حبر السوفيت نبرن زوات أمجلسي قد إرترا وشت أو قد إثيوبيان لعلنت إثيوبيان زي سمع سلز نبري شعو هزباو جنبار شدشة نتبتات زحازة ملستات يبوليو هزباو جنبار أمجلسيو قد إرترا وشت أو قد إثيوبيا خمزي كونن مسر السوسانيو برفرندم كالرقاقات كمزرلوان دحر متقاسو أمود أتا نتأكس نمنجست أمريكا كنزخاخرون دلي نهاجراوي مسلنا بزملكت وقعد أجا خنقبر ويا بالعناز قدت فتح كنقبل قربات كم زي كونايو حناتي متحققات كلت يوم حيالان نمنن ندقفن كوان تخونا نقاربات شوف كابزلووت قمات نمقلقال تباهيلو مسلنا أو وقعد أجا كأتو ويقداياسنا حيالان وقعد أجا خنكون عين دليننا إذا ما دم تازي نمرقت إنا بنتصور سلازبرهو كاونا العالم الزراب عيدلن زبلي نيرو إذا مالسزي مستحجز لنا يو هواهو زم مساسليو مستي وياني كابزلووت أقامات نمدحان نقوداي دوبن دولاونتن أواقع داقا خنقتو زهك أنزلو دبلوماسياوي تهديدات كزامة ديكال انتخوني أب كل مدرخات كمستخطات لنايو هزباوي قنبار بتهديدن تبران زخونا وغن ويون جزياوي رخوان ملؤ زيكونا فتحن تدناجيرون تتأبيرون نمثلن كبرن حاجرن هزبن أواقع داقا كأتو حسيبو يفلتن لعلواي إد أبتش بتقلو وان كيترفه نقودات خادي أمبر بتهوا خوسين يفلتن ننباري السلامن رهوان قسانتن سلزمعدو ناصنت إرترا بوتهدراو حيلم استرغاغص خيترفه بعاوت سخيرو تقداديمو ناصنت إرترا أي أوجن حزب إرترا ناصنتو بمنقد رفرندم كرغاغص كدمص علو أبزبل مرغص صنيعو أبزهمت زون كمتي أبستفلالي إوان أنصار قالسناز إلم زنبر شرحي رفرندم كيكايد بزتفلالي كورنعات بزح انقفاتات تجيريو كمتي زقدمه زي تدهلي ودب هزباو جنبار ناي شعوب جزياو منغست إرترا رفرندم نخكايد زقبرو صعري تعويتو إرترا سالة عغلا مسوأتان نيحن أبال محبرة سبع عالم كتكون بقيعها أبسيس سلنا يوحاوهو مالتو بإرتران إثيوبيان بعصر سلستمية زخلت تشحن كلتن أما قابعي حقي كابزو السنة جو درو سلست عمد أوتصير الله كساب زا سعد زيا زخون استوس دا سقومتي أي ترأين كندنا تقود داي مكلتاف إننا وحكان إن حلالخ كان أبو علاد زينبر حدش إمامتات إنا متاكا
ንመንግስትን ህዝቢ ኤርትራን ኣብ ዘይተደልየ ሓሸወ ዘእቱ ኣብ ጉዳይ ደቡብን ልዕላውነትን ዘለና ስሙር ኣረኣያን መርገፅን ንቕዓትን ምጥርጣርን ንምፍጣር ዝህቅን ህዝብን መንግስትን ኤርትራ ኣሰልቺኻን ኣረብሪብካን ዝኾነ ፍታሕ ከም ዝቕበል ንምግባሩ ዝተፈላለዩ ፀቕጥታትን ተንኮላትን ክእለሙ ንርኢ ኣለና ተመክሮ ንኹሉ መምህር እዩ እቲ ዘገርም እቲ ናይ ቀደም ህዝባዊ ግንባር ናይ ሕጂ መንግስቲ ኤርትራ እቶም ናይ ሽዑ ተጋደልትን መራሕትን ናይ ሕጂ ተቃለስቲ ኻነፅን መራሕትን እቲ ናይ ሽዑ ህዝቢ ኤርትራ ሕጂ እውን ምስኒሑ ዘሎ ህዝቢ ኤርትራ ምዃኑ እቶም ሸርሒታት ዝህንድሱ ዘለው ከመይ ጌሮም ክርስዑ ይኽእሉ ኣብ እዋን ቃልሲ እቲ ሽዑ ዝኾነ ፀቅዒ ዘይነበሮ ውድብ ህዝባዊ ግንባር መርገፂኡን ዕላምኡን ኣብ ዋጋዕ ዕዳጋ ኣእትዩ ዘይፈልጥ ሎሚ ብግዝያዊ ፀገማትን ዲፕሎማስያዊ መናወራን ተዳህሊሉ ልኡላውነቱ ኣብ ዋጋዕ ዕዳጋ ክእቱ ከመይ ኢሎም ይፅበዩ ኣብ ቃልሲ ዝተጠረየ መሰረት ዓወት ዝኾነ ሓያል ባህሊ ሓቦ ኒሕ ስኒ ምንካስን መስዋዕትነትን ሕጂ እውን ኣቦትኡ ኣሎ It is unacceptable that it should be allowed to drag on without much greater effort by the international community. We've got a perfectly good peace formula supported by the UN, by the Americans, the OAU, the European Union. It's time that Britain and the rest of the world pointed to the culprit who is stopping peace from happening. We've got to tell Meles, frankly, that he's exhausted his political credit with the world. He's got to accept this deal, which is fair and workable, or take full responsibility for the consequences. تركتان لبن حقري نحنا نسخن تركتان لبن عدي ماما إريتريا زرعي فرغر فخرين السارية إريترا مبقى المتكل إريترا حلاقة كبري روحي بعلان جانسا غلفات عمري صحيمو صبر تدمت ورحمة تمارخ صباغي تنصبارخ كنايكم كمخن زمل نعيني وعايكم دهايك زمار نزني إريترا نادي ولاديتي إريترا ماما إريترا قولا يا فيلم كبرتاي فلما عدي ماما إيتيا عدي ولادتي ماما إيتيا President Isaias Afwerki is a man who's beyond the descriptive layers of reality. I've seen many great leaders, like I've said, but he has, I don't know if a doctor has checked his eyes, but his eyes are amazing. He sees through the future ever since the armed struggle. He planted the seed when he didn't even have a seed. That's just something amazing. 1974, when he was talking about self-reliance. That just stood out. Think about the independent economy, basically everything in independent was amazing. When there was no Eritrea, it was only 14 years of the armed struggle so far, and with many problems. He was thinking about
what the future was for Eritrea, beyond the next generation, beyond uniqueness. He's just unique. عادي إنك حقوس في السخ تبلني تبلو خماي